ስደተኛታት ወይ መጻእተኛታት ከመይ ነይሩ ንዓኻትኩም እቲ ኩነታት ኣማኑኤል? እወ፣ ጽቡቕ ሕቶ። ንዓይ እኳ ፐርሰናሊ ብጣዕሚ እቲ ከም ጀነራል ከምቲ ህዝቢ ተደኣ ዘይኮይኑ፣ ከም ኢሚግራንት ስለ ዝኾንኩ፣ ወጻእተኛ ስለ ዝኾንኩ ዝበጽሓኒ ነገር የለን። ጸሊም እየ፣ ስለዚ ጸሊም ስለ ዝኾነ ሰብ እንተ ደኣ ዘይተዛሪቡካ፣ ኣብ መልክዕኻ ርእዩ ክደፍረካ ይኽእል እዩ። ከምቲ ንሰምዖ ኩሉ ግዜ ነዞም ሲክ ህንዳውያን ዓረብ መሲልዎም ዘጋፍዕዎም ገለታት ብዙሕ እዩ እዚ ኒውዮርክ ኤርያ። ከምኡታት ኣየጋጥመንን። ከም ዝበልክዮ፣ እቲ ፖስት 9/11 ሲ ኒውዮርክ ተቐይሩ እዩ። ኣሜሪካ፣ ብሕልፊ ኒውዮርክ ተቐይሩ እዩ። ሕጂ ኩሉ ሰብ ናይ፣ ኣብቲ እዋን እቲ ብማኪና እየ ዝኸይድ ነይረ። ድሕሪኡ ግን ካልእ ስራሕ ኣብ እቲ ጥቓ ወርልድ ትሬድ ሰንተር ምስ ቀየርኩ፣ እዚ ትሬን ምውሳድ ኩሉ ግዜ ኣብ ሓንጎልካ ኣሎ፣ ከምዚ ፍርሒ። ዓቢ ባግ ርኢኻ ዲኻ? ካልኣይ ከኣ ኒውዮርክ ፖሊስ ዲፓርትመንት ስፓት ቸክ ይገብሩ እዮም ኣብቲ ክትኣቱ ከለኻ። ስለዚ ኮንስታንትሊ ፕሬዘንት እዩ። እቲ ትሬን ክትከይድ ከለኻ ሲ ሎሚ ዶ ሓደ ነገር እዚ ቦምብ ይገድፍ፣ እዚ ኣብ ኩሉ ኒውዮርክ ሓሳብ ዘሎ እዩ። ድሕሪኡ ከዓ ደርቲ ቦምብ ዝበሃል ነይሩ፣ እዚ ኑክሌር ቦምብስ፣ ደርቲ ቦምብ ዝብሎ፣ ከምኡ እውን ኣብ ትሬን ይሓስቡ እዮም ይበሃል። ስለዚ እሱታት ከየጋጥመካ ትፈርሕ ኢኻ። ኒውዮርክ ብጣዕሚ ከቢድ ከተማ እንድዩ፣ ኩሉ ግዜ ክራይም ኣሎ፣ ገለ ኣሎ። ከምዚ እዚ ግን ቶታሊ ነቲ ህዝቢ ራዕዲ ዝፈጠረሉ እዩ ነይሩ። እሞ ፐርሰናሊ ድሕሪኡስ ስጋዕ ሕጂ እውን ኒውዮርክ ስቴት NYPD ስፓት ቸክ ዝገለ ገብሩ እዮም። ስለዚ የዘኻኽረካ እዩ። እዚ ፍሪ ሶሳይቲ ስለ ዝኾነ እቲ ኒውዮርክ ሲቲ ሳብወይ ከዓ ብጣዕሚ ክፉት ስለ ዝኾነስ እስኻ ቪክቲም ክትከውን ብጣዕሚ ቀሊል እዩ። እሱ እሞ እሱ ዓይነት ፍርሕታት ኣብ ሓንጎልካ ኣሎ፣ ኣብ ልብኻ ኣሎ ማለት እዩ። ኣቶ ዛይድ ከ ድሕሪ እዚ ኩነታት እዚ ኩነታት ህይወት ከመይ ይመስል? ናብራ ከመይ ይመስል ኣብ ኒውዮርክ? እወ፣ ናብራ ብጣዕሚ ከቢድ እንድዩ፣ ግን ብናተይ ዘጋጠመኒ እውን ክገልጽ ደልየ ማለት እዩ። ኣብቲ ዝሰርሓሉ ዝነበርኩ ስራሕ ዳርጋ 8 ወርሒ ገይረ ነይረ ሽዑ ማለት እዩ። ታሽዓይ ወርሒ ከይድ ነይረ። ሕጂ ሓደ መሳርሕተይ ቅድሚኡ ካበይ ዓዲ ኢኻ፣ ካበይ ኢኻ ዝብለካስ ብዙሕ ሰብ የለን ማለት እዩ። ቅድሚኡ ሓቲቱኒ ዘይፈልጥ እዚ ወዲ ይሓተኒ። ኮፍ ኢልና ምሳሕ እንዳተመሳሕና ኣብ ሳልሱ ራብዕቱ ገለ ኸውን እዩ። ካበይ ዓዲ፣ ኣበይ ዓድኻ ገለ ብለን፣ ካበይ ኢኻ ይብለኒ ማለት እዩ። ኣነ ኸዓ እስኪ ገምት ኢለዮ። ካበይ ይመስል እስኪ ገምት ኢለ። ምክንያቱ እቲ ኮምፕሌክሽን ናና ርእዩ ምስ ኣዕራብ እንዲ ሓዊስኒ ዘሎ ማለት እዩ። ደሓር ገምት እስኪ ኢለዮ። ብምሉአን እዘን ናይ ሚድል ኢስት ሃገራት ዳርጋ ብምሉአን ጸዊዕወን። ደሓር ካብኡ ኔው ከይዱ፣ ንፓኪስታን ገጹ ከይዱ፣ ናብ ህንዲ ገጹ ከይዱ። ደሓር ኣይ ኖ ኖ፣ ሕጂ ጠፊእካ ኣለኻ ኣይኮንኩን ኢለ። ሕጂ ናብ ኣፍሪቃ ገጹ መጺኡ ኢጅፕት ኢሉኒ። ሕጂ እውን ናይ ዓረብ እዩ ዝገልጽ ዘሎ ማለት እዩ። ደሓር ኖ ኣይኮንኩን ኢለ። እሞ ናበይ ደኣ ኢሉ ናብ በዓል ኣልጀርያ፣ ናብ በዓል ሊብያ፣ ናብ ኩለን እዚአን በጺሖም። ቱኒዝያ ገለ ኢሉኒ። ኖ ኣይኮንኩን። ኣብ መጨረሻ ሱዳን ኢሉኒ ማለት እዩ። ኖ ሱዳን ኣይኮንኩን፣ ኣብ ጥቓ ኣላ ንእሽቶ ሃገር ከም ዝበሃል ኢለ ማለት እዩ። እዚኣ ምስ በልኩ ንምንታይ ሓተኒ ከም ዘሎ ተረዲእኒ ኣሎ። ከምዚ ምስኦም ኣሶሽየት ገብረኒ ደልዩ ማለት እዩ። እገይን ድሕሪ ምጽባሒቱ ገለ ኸዓ ካልእ ዛይድ ክሓተካ ሓደ ነገር ብል ሰብ ኣሎ ምሳና ማለት እዩ። እንታይ ክትሓተኒ ሎሚ ኸ ኢለ። ኖ ኣስላማይ ዲኻ ክስታናይ ይብለኒ። ስማዕ እንዶ ኢለ፣ ትማሊ ሓቲትካኒ። ብጣዕሚ ንምንታይ ትሓተና ከም ዝነበርካ ኣይተረዳእንን ኣይኮነን ርዳእኒ። ሕጂ ኸዓ እንደገና ባዕልኻ ተብርሆ ኣለኻ። ስማዕ፣ እዚ ተፈጢሩ ዘሎ ሽግር ኣብዚ ኒውዮርክ ናይ እስላማይን ክስታናይን ኢልካ ሕጂ ክትፈላልዮ ኣይትኽእልን ኢኻ። ኩሉ እዩ ቪክቲም ኮይኑ። መዓት ኣስላም ሞይቶም ኣለዉ። ኣነ ክርስትያን እየ፣ ግን ከምኡ ኢልካ ክትሓትት ብጣዕሚ ዝገርም። በዚ ናተይ ኮምፕሌክሽን እንድሕር ትዛረበኒ ኣለኻ ኮይንካ፣ እንድሕር ብኸምኡ ትሪኦ ኣለኻ ኮይንካ፣ ንስኻ ኢኻ ሞር ንዕኦም ትመስል ካብ ንኣነ ኢለ። ምክንያቱ ወዲ ጋያና ናይ ህንዲ ዓሌት ዘለዎ እዩ እቲ ወዲ ማለት እዩ። ስለዚ እቶም ካልኦት ምሳይ ዝነበሩ፣ ባ፣ ከመይ ጌርካ ከምዚ ትብል ገለ ኢሎም ንሳቶም ኮርዮምሉ። እዚ ከምዚ ኣማኑኤል ዝበሎ ግን ኩሉ ግዜ ትሪኦ ኢኻ እቲ ኢፌክት ናቱ፣ ማለት ናይቲ ሳዕቤን ናይቲ ዘጋጠመ ሽዑ ኣብ ታክሲ ትርኢ፣ ገለገለ ሰባት ክጥምቱኻ ትርኢ፣ ከምዚ ዓይንኻ፣ ዓይኖም ከይፈለይ ተኺሎም ይጥምቱኻ። ስለዚ እቲ ብፍላይ ንወጻእተኛ ኣዝዩ ኣሸጋሪ ኩነታት ዝነበረሉ ህሞት እዩ እቲ እዋን እቲ ማለት እዩ። እቲ ኩነታት ናይ ብሓቂ ስለ ዝተቐየረ፣ ከምዚ ዝበሎ ኣማኑኤል እውን፣ ኩሉ ግዜ እናተጠራጠርካ እናፈራህካ ክትስቀል ከለኻ፣ ብዙሕ ግዜ እውን መጠንቀቕታ እውን ዋላ ሜትሮ ክትስቀል ከለኻ፣ ኣንኣካምፓኒድ ዝኾነ ወይ ከዓ ነይሩ፣ ከምኡ ብዙሕ ከምኡ ነይሩ። ከምዚ ኣብቲ ስራሕና ሕጂ እንታይ ነይሩ፣ ናይ ባዮሎጂካል ወልፌር እውን ክህሉ እዩ ዝብል ጥርጣረ ነይሩ ኣብቲ እዋን እቲ። ሕጂ ሓደ ሰብ፣ ኣይ ዶንት ኖው፣ ኮነ ኢሉ ድዩ ዋላ ኢሉ፣ ብዙሕ ዓብዪ ቢልዲንግ እዩ። ኣብቲ ኤሌቬተር ሲ ከምዚ ሕሩጭ ዝመስል ገለ ፈሲሱ፣ ማለት ኣብኡ ፈሲሱ። ብምሉእ ብሎክ ገይሮሞ፣ ኩላና ኣብ ተጠንቀቕ ኣቲና ኣብ ስራሕና፣ ማለት ዓብዪ ቢልዲንግ እዩ። እዚ ናይ ገለ ተኣሽሙ ክኸውን ኣሎ፣ ናይ ባዮሎጂካል ገለ ነገር፣ ከምዚ ፓውደር ዓይነት ገለ ተባሂሉ፣ ንዕኡ ክምርምርዎ ብዙሕ ግዜ ወሲዶም ማለት እዩ። ኣብ መጨረሻ ነጻ እዩ፣ ደሓን ኪዱ ኢሎምና። ስለዚ ከምኡታት ዓይነት ፍርሒ ነይሩ እዩ። ኣብ ፍርሒ ኢና ተዋሒጥና ነይርና። ሜይቢ ንሓደ ዓመት ዝኣክል ድሕሪ እቲ 9/11 ሲ ኣብ ዝኾነ ነገር ቀሊል ነገር ኣይነበረን። ብጣዕሚ ከቢድ እዩ ነይሩ። ኣማኑኤል፣ ከምዚ ዝበልካዮ ኩሉ ግዜ ፍርሂ እውን ኣሎ እንድዩ። ስለዚ ምጥርጣራት ነይሩ ዶ ኣብ መንጎ ሰባት ከ? ማለት ኣብ ጥቓኻ ዘሎ ኮፍ ዝብል ወይ ገለ ከምኡ ሻ ኣሎ? ኩሉ ግዜ ኣብ ፍርሂ እውን ስለ ዝኾነ፣ ኣብ መንጎ ሰባት ዝነበረ ምትእምማናት ከ ከመይ ይመስል ነይሩ? ምናልባት ኣብዚታት እውን ዝረኣኻዮ ነገር እንተሃልዩ፣ ዝቐየሮ፣ ሰፕተምበር 11 ዝቐየሮ ነገር እንተሃልዩ። እወ፣ ኣብሶሉትሊ። ከምዚ ዛይሮም ዝበሎ፣ ብጣዕሚ ፕሮፋይል ምግባር ገለ፣ ኣነ ከምታ ዝበልኩ ንዓይ ፐርሰናሊ ዝበፅሓኒ ነገር ኣይነበረን። ከምዚ ዛይድ ዝበሎ፣ ሞስት ኦፍ ዘ ታይም፣ ከምዚ ጸሊም ስለ ዝኾንኩ፣ ጸሊም እዮም ኢሎም ሓስቡ ኮኑ፣ ወይ ስፓኒሽ እዩ፣ ሓበሻ ስለ ዝኾንኩ፣ ናብ ስፓኒሽ ኢሎም ስለ ዘብሉ፣ ንዓይ ፐርሰናሊ ዝበፅሓኒ ነገር። ግን ብዙሓት ሰባት፣ ዕርክቲ ኣለዉ፣ መሳርሕቲ ኣለዉኻ፣ እቲ ዝበፅሖም ባያሲስ ብጣዕሚ ብዙሕ እዩ። ኣብቲ ከም ዝበልኩ ኣብ ናይ ኒውዮርክ ሚድያ ድማ፣ ብሕልፊ ከዓ ኒውዮርክ ከዓ መዓት ብዙሕ ህንዲ፣ ብዙሕ ዓረብ፣ ኣብዚ ኣነ ዝነብሮ ኩዊንስ ናይ 141 ዜጋታት ኣለዉ። ሕጅስ ብጣዕሚ ብዙሕ ዓረብ ኣሎ፣ ብዙሕ ህንዲ ኣሎ፣ ብዙሕ ባንግላዴሽ ኣሎ። ስለዚ እዞም ሰባት እዚኣቶም ኩሉ ብዙሕ ግዜ ሪፖርት ክግበር ከሎ ኣብቲ ኒውስ፣ ሽግራት ከም ዘጋጥሞም ትሰምዕ ኢኻ ኮንስታንትሊ። እዚ ዋላ እቲ ቴምፕሎም ዝፀሓፍ ድዩ፣ ዋላ ኣብ ሳብወይ፣ እታ ቴሮሪስት ጎ ባክ ሆም ዝብሉ ዶ፣ ኩሉ ግዜ ኢኻ ትሰምዕ። ኮንስታንት እዚታት ሲ ኣሎ። ሕጂ እውን ሓደ ሓደ ግዜ ኣይተረፈን። ግን ታንክ ጋድ ሕጂ እዚ 9/11 ኤቭሪ የር ክመጽእ ከሎ ኩሉ ሰብ ኒውዮርክ ኢዝ ሪማይንድድ ብዛዕባ እዚ። እታ ሓንቲ ክብላ ዝደሊ፣ ደሓን እንዳረሳዕኻዮ ትኸይድ። ከም ሰብ መጠንሲ ሰርቫይቫል ስለ ዲክቴት ዝገብረካ፣ እንዳረሳዕኻዮ፣ እንዳረሳዕኻዮ፣ ኣክንዲ ኤቭሪ ኣወር ትዝክሮ፣ ኤቭሪ ዊክ ትዝክሮ፣ ሕጂ ድሕር እንዳበልካ ኢኻ። ምኽንያቱ ሴፍ ኮይኑ እቲ ኤርያ፣ ሳብወይ ናይ ድለይ ተዘይኮይኑ፣ ቴሮሪስት ኣታክ ኣሎ ኢሉ ዝጽበ ሰብ ብዙሕ የለን። ዝዘኻኸር ነገር ዘይረኺብካ። ስለዚ፣ እታ ሕቶ ኮይነ ክምልስ፣ እወ፣ ሽግራት ኣሎ። ብዙሓት ሰባት ባያሶም እንዳረኣዩ ነቲ ሰብ ቴሮሪስት ዝብሉ ኣለዉ፣ ገለ ዝብሉ ኣለዉ። ግን ከም ዝበልኩ ፐርሰናሊ ብዙሕ ዘጋጠመኒ ነገር የለን። ክቡራት ሰማዕቲ፣ ኣብ ዩናይትድ ስቴትስ ቅድሚ 20 ዓመት ዝተፈጸመ መጥቃዕቲ ሸበራ፣ ከምኡ እውን ሳዕቤናቱ ዝዘከረ መደብና ኣይተወደአን። ጽባሕ ሰንበት ክንቅጽለሉ ኢና። ክሳብ ሽዑ ንኣጋይሽና ኣቶ ዛይድ ተስፋማርያም፣ ኣቶ ኣማኑኤል በርሀን ወይዘሮ ኣሚራ ኢብራሂምን ነመስግን። ንኽብሪ በዓል ቅዱስ ዮሃንስን ካልእ ሃገራዊ በዓላትን ኣመልኪቱ ምሸት ተጋቢኡ ከም ዝነበረ ጸብጻብ ልኡኽና ካብ ኤርትራ ኣመልኪቱ ኣሎ። ብርሃነ በርሀ ክቕጽል እዩ። ዝናር ጥበባት ማእከል ፍጻሜታት መስከረም ኣብ ትሕቲ ዝብል ቴማ ሓሙስ 2 መስከረም ኣብ ኣዳራሽ ምምሕዳር ዞባ ማእከል ፍሉይ ባህላዊ መደብ ኣቕሪቡ። ኣብቲ ኣመሓዳሪ ዞባን ካልኦት ሓለፍቲ ስራሕን ስነ ጥበበኛታት፣ ዕዱማትን መንእሰያትን ዝተረኽብሉ ባህላዊ መደብ ሓጺር ቃል ዘስምዐ ዋና ዳይሬክተር ስፖርትን ባህልን ዞባ ማእከል ኣቶ እንድርያስ ኣስመሮም፣ እቲ ፍሉይ መደብ ኣብ ወርሒ መስከረም ዝበዓሉ ሃገራውን ባህላውን በዓላት ብሓደ ዝጠምር ምርኢት ከም ዝኾነ ኣረዲኡ። ወርሒ መስከረም ግዜ ጎየን፣ ግዜ ሃንደረስቀለን፣ ሰዊትን፣ ግዜ መረጻን ሕጸን ንሱ፣ ኤርትራዊ መንእሰይ በደላት መግዛእቲ ዒዕ ምስ በሎ፣ ካብ ከም ሰብ፣ ከም ህዝቢ፣ ከም ሃገር፣ ብኽብረት ርእስና ኣቕኒዕና ዘይንነብረሉ ሃለዋት፣ ድሕሪ እቲ ብገዳይምን መንእሰያትን ስነ ጥበበኛታት ዝቐረቡ ሃገራዊ ደርፍታት፣ ግጥምታትን ድራማን ኣብ ቅንያት ሃንሰ መስቀል ዝጽወቱ ባህላዊ ጸወታታት እዩ ቀሪቡ። መንእሰያት ኣዋልድን ኣወዳትን ካብ ዘዘውትርዎም ባህላዊ ጸወታታት ወርሒ መስከረም ብሳዕሪ ብምትህርራም ዝጽወት ሕምብስ ዝብል ጸወታ እውን ንተዓዘብቲ ዘዘናግዐ መደብ እዩ ነይሩ። ርሑስ በዓል ቅዱስ ዮሃንስን ሓድሽ ዓመትን። ብርሃነ በርሀ ንሬድዮ ድምፂ ኣሜሪካ ካብ ኣስመራ። እዚ ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ። በዚ ድማ ናይ ሎሚ ቀዳም ስደተኛታት ወይ መጻእተኛታት ከመይ ነይሩ ንዓኻትኩም እቲ ኩነታት? ኣማኑኤል። እወ፣ ጽቡቕ ሕቶ። ንዓይ እኳ ፐርሰናሊ ብጣዕሚ እቲ ከም ጀነራል ከምቲ ህዝቢ ተደኣ ዘይኮይኑ፣ ከም ኢሚግራንት ስለ ዝኾንኩ፣ ወጻእተኛ ስለ ዝኾንኩ ዝበጽሓኒ ነገር የለን። ጸሊም እየ፣ ስለዚ ጸሊም ስለ ዝኾነ ሰብ እንተ ደኣ ዘይተዛሪቡካ፣ ኣብ መልክዕኻ ርእዩ፣ ክደፍረካ ይኽእል እዩ። ከምቲ ንሰምዖ ኩሉ ግዜ ነዞም፣ ሲክ፣ ህንዳውያን፣ ዓረብ መሲልዎም፣ ዘጋፍዕዎም ገለታት ብዙሕ እዩ እዚ ኒውዮርክ ኤርያ። ከምኡታት ኣየጋጥመንን። ከም ዝበልክዮ፣ እቲ ፖስት 9/11 ሲ፣ ኒውዮርክ ተቐይሩ እዩ። ኣሜሪካ፣ ብሕልፊ ኒውዮርክ ተቐይሩ እዩ። ሕጂ፣ ኩሉ ሰብ ኣብቲ እዋን እቲ ብማኪና እዩ ዝኸይድ ነይረ። ድሕሪኡ ግን፣ ካልእ ስራሕ ኣብ እቲ ጥቓ፣ ወርልድ ትሬድ ሰንተር ምስ ቀየርኩ፣ እዚ ትሬን ምውሳድ ኩሉ ግዜ ኣብ ሓንጎልካ ኣሎ፣ ናይ ከምዚ ፍርሒ። ዓብዪ ባግ ርኢኻ ዲኻ? ካልኣይ ከዓ ኒውዮርክ ፖሊስ ዲፓርትመንት፣ ስፓት ቼክ ይገብሩ እዮም ኣብቲ ክትኣቱ ከለኻ። ስለዚ ኮንስታንትሊ ፕሬዘንት እዩ። እቲ ትሬን ክትከይድ ከለኻ ሲ ሎሚ ዶ ሓደ ነገር እዩ፣ እዚ፣ ቦምብ ይገድፍ። እዚ ሰብ ኩሉ ኒውዮርክ፣ ሓሳብ ዘሎ እዩ። ድሕሪኡ ከዓ ደርቲ ቦምብ ዝበሃል ነይሩ። እዚ ኑክሌር ቦምብስ፣ ደርቲ ቦምብ ዝብሎ፣ ከምኡ እውን ኣብ ትሬን ይሓስብ እዮም ይበሃል። ስለዚ እሱታት ከየጋጥመካ ትፈርሕ ኢኻ። ኒውዮርክ ብጣዕሚ ከቢድ ከተማ እንድዩ፣ ኩሉ ግዜ ክራይም ኣሎ፣ ገለ ኣሎ። ከምዚ እዚ ግን ቶታሊ ነቲ ህዝቢ ራዕዲ ዝፈጠረሉ እዩ ነይሩ። እሞ፣ ፐርሰናሊ ድሕሪኡስ ስጋዕ ሕጂ እውን፣ ኒውዮርክ ስቴት፣ NYPD፣ ስፓት ቼክ ዝገለ ገብሩ እዮም። ስለዚ የዘኻኽረካ እዩ። እዚ ፍሪ ሶሳይቲ ስለ ዝኾነ እቲ ኒውዮርክ ሲቲ ሳብወይ ከዓ ብጣዕሚ ክፉት ስለ ዝኾነስ፣ እስኻ ቪክቲም ክትኮን ብጣዕሚ ቀሊል እዩ። እሱ እሞ እሱ ዓይነት ፍርሕታት፣ ኣብ ሓንጎልካ ኣሎ፣ ኣብ ልብኻ ኣሎ ማለት እዩ። ኣቶ ዛይድ ከ ድሕሪ፣ እዚ ኩነታት እዚ፣ እዋ። ኩነታት ህይወት ከመይ ይመስል? ናብራ ከመይ ይመስል ኣብ ኒውዮርክ? እዎ፣ ናብራ ብጣዕሚ ከቢድ እንድዩ፣ ግን ብናተይ ዘጋጠመኒ እውን ክገልጽ ደልየ ማለት እዩ። ኣረ። ኣብቲ ዝሰርሓሉ ዝነበርኩ ስራሕ ዳርጋ 8 ወርሒ ገይረ ነይረ ሽዑ ማለት እዩ። ታሽዓይ ወርሒ ከይድ ነይረ። ሕጂ ሓደ መሳርሕተይ ቅድሚኡ ካበይ ዓዲ ኢኻ፣ ካበይ ኢኻ ዝብለካስ ብዙሕ ሰብ የለን ማለት እዩ። ቅድሚኡ ሓቲትኒ ዘይፈልጥ እዚ ወዲ፣ ይሓተኒ። ኮፍ ኢልና ምሳሕ እንዳተመሳሕና ኣብ ሳልስቱ ራብዕቲ ገለ ኸውን እዩ። ካበይ ዓዲ፣ ኣበይ ዓድኻ ገለ ብለን፣ ካበይ ኢኻ ይብለኒ ማለት እዩ። ኣነ ከዓ እስኪ ገምት ኢለዮ። ካበይ መስል እስኪ ገምት ኢለ። ምክንያቱ እቲ ኮምፕሌክሽን ናና ርእዩ ምስ ዕራብ እንዲ ሓዊስኒ ዘሎ ማለት እዩ። ድሓር ገምት እስኪ ኢለዮ። ብምሉእን እዘን ናይ ሚድል ኢስት ሃገራት ዳርጋ ብምሉእን ጸዊዕወን። ድሓር ካብኡ እኒኦ ከይዱ ንፓኪስታን ገጹ ከይዱ፣ ናብ ህንዲ ገጹ ከይዱ። ድሓር ኣይ ኖ ኖ፣ ሕጂ ጠፊእኻ ኣለኻ ኣይኮንኩን ኢለ። ሕጂ ናብ ኣፍሪቃ ገጹ መጺኡ ኢጅፕት ኢሉኒ። ሕጂ እውን ናይ ዓረብ እዩ ዝገልጽ ዘሎ ማለት እዩ። ድሓር ኖ ኣይኮንኩን ኢለ። እሞ ናበይ ዳ ኢሉ ናብ በዓል ኣልጄርያ፣ ናብ በዓል ሊብያ፣ ናብ ኩለን እዚአን በጺሖም። ቱኒዝያ ገለ ኢሉኒ። ኖ ኣይኮንኩን። ኣብ መጨረሻ ሱዳን ኢሉኒ ማለት እዩ። ኖ ሱዳን ኣይኮንኩን፣ ኣብ ጥቓ ኣላ ንእሽቶ ሃገር ከም ዝበሃል ኢለ ማለት እዩ። እዚኣ ምስ በልኩ ንምንታይ ሓተኒ ከም ዘሎ ተረዲእኒ ኣሎ። ከምዚ ምስኦም ኣሶሽየት ገብረኒ ደልዩ ማለት እዩ። እገይን ድሕሪ ምጽባሒቱ ገለ ኸ ካልእ ዛይድ ክሓተካ ሓደ ነገር በል ሰብ ኣሎ ምሳና ማለት እዩ። እንታይ ክትሓተኒ ሎሚ ኸ ኢለ፣ ኖ ኣስመራ ዲኻ ክስታና ይብለኒ። ስማዕ እንዶ ኢለ፣ ትማሊ ሓቲትካኒ። ብጣዕሚ ንምንታይ ትሓተና ከም ዝነበርካ ኣይተረዳእንን ኣይኮነ ርዳእኒ። ሕጂ ኸዓ እንደገና ባዕልኻ ተብርሆ ኣለኻ። ስማዕ፣ እዚ ተፈጢሩ ዘሎ ሽግር ኣብዚ ኒውዮርክ ናይ እስላማይን ክስታናይን ኢልካ ሕጂ ክትፈላለዮ ኣይትኽእልን ኢኻ። ኩሉ እዩ ቪክቲም ኮይኑ። ሓደ ኣስላም ሞይቶም ኣሎ፣ ኣነ ክርስትያን እየ፣ ግን ከምኡ ኢልካ ክትሓትት ብጣዕሚ እዩ ዝገርም። በዚ ናተይ ኮምፕሌክሽን እንድሕር ትዛረበኒ ኣለኻ ኮይንካ፣ እንድሕር ብኸምኡ ትሪኦ ኣለኻ ኮይንካ፣ ንስኻ ኢኻ ሞር ንዕኦም ትመስል ካብ ንኣነ ኢለ። ምክንያቱ ወዲ ጋያና ናይ ህንዲ ዓሌት ዘለዎ እዩ እቲ ወዲ ማለት እዩ። ስለዚ እቶም ካልኦት ምሳይ ዝነበሩ፣ "ከመይ ጌርካ ከምዚ ትብል?" ገለ ኢሎም ንሳቶም እውን ኮርዮምሉ። እዚ ከምዚ ኣማኑኤል ዝበሎ ግን ኩሉ ግዜ ትሪኦ ኢኻ እቲ ኢፌክት ናቱ፣ ማለት ነቲ ሳዕቤን ናይቲ ዘጋጠመ ሽዑ ኣብ ታክሲ ትርኢ፣ ገለገለ ሰባት ክጥምቱኻ ትርኢ፣ ከምዚ ዓይንኻ፣ ዓይኖም ከይፈለይ ተኺሎም ይጥምቱኻ። ስለዚ እቲ ብፍላይ ንወጻእተኛ ኣዝዩ ኣሸጋሪ ኩነታት ዝነበረሉ ህሞት እዩ እቲ እዋን እቲ ማለት እዩ። እቲ ኩነታት ናይ ብሓቂ ስለ ዝተቐየረ፣ ከምዚ ዝበሎ ኣማኑኤል እውን፣ ኩሉ ግዜ እናተጠራጠርካ እናፈራህካ ክትስቀል ከለኻ፣ ብዙሕ ግዜ እውን መጠንቀቕታ እውን ዋላ ኣብ ሜትሮ ክትስቀል ከለኻ፣ ኣንኣካምፓኒድ ዝኾነ ወይ ከዓ ነይሩ፣ ከምኡ ብዙሕ ከምኡ ነይሩ። ከምዚ ኣብቲ ስራሕና ሕጂ እንታይ ነይሩ፣ ናይ ባዮሎጂካል ወልፌር እውን ክህሉ እዩ ዝብል ጥርጣረ ነይሩ ኣብቲ እዋን እቲ። ሕጂ ሓደ ሰብ፣ I don't know፣ ኮነ ኢሉ ድዩ ዋላ ኢሉ፣ ብዙሕ ዓብዪ ቢልዲንግ እዩ። ኣብቲ ኤሌቬተር ሲ ከምዚ ሕሩጭ ዝመስል ገለ ፈሲሱ፣ ማለት ኣብኡ ፈሲሱ። ብምሉእ ብሎክ ገይሮሞ፣ ኩላና ኣብ ተጠንቀቕ ኣቲና ኣብ ስራሕና፣ ማለት ዓብዪ ቢልዲንግ እዩ። እዚ ናይ ገለ ተኣሽሙ ክኸውን ኣሎ፣ ናይ ባዮሎጂካል ገለ ነገር፣ ከምዚ ፓውደር ዓይነት ገለ ተባሂሉ፣ ንዕኡ ክምርምርዎስ ብዙሕ ግዜ ወሲዶም ማለት እዩ። ኣብ መጨረሻ ነጻ ደሓን ኪዱ ኢሎምና። ስለዚ ከምኡታት ዓይነት ፍርሒ ነይሩ እዩ። ኣብ ፍርሒ ኢና ተዋሒጥና ነይርና። ሜይቢ ንሓደ ዓመት ዝኣክል ድሕሪ እቲ 9/11 ሲ ኣብ ዝኾነ ነገር ቀሊል ነገር ኣይነበረን። ብጣዕሚ ከቢድ እዩ ነይሩ። ኣማኑኤል፣ ከምዚ ዝበልካዮ ኩሉ ግዜ ፍርሂ እውን ኣሎ እንድዩ። ስለዚ ምጥርጣራት ነይሩ ዶ ኣብ መንጎ ሰባት ከ? ማለት ኣብ ጥቓኻ ዘሎ ኮፍ ዝብል ወይ ገለ ከምኡ ሻሎ፣ ኩሉ ግዜ ኣብ ፍርሂ እውን ስለ ዝኾነ፣ ኣብ መንጎ ሰባት ዝነበረ ምትእምማናት ከ ከመይ ይመስል ነይሩ? ምናልባት ኣብዚታት እውን ዝረኣኻዮ ነገር እንተሃልዩ፣ ዝቐየሮ፣ ሰፕተምበር 11 ዝቐየሮ ነገር እንተሃልዩ። እወ፣ ኣብሶሉትሊ። ከምዚ ዛይሮም ዝበሎ፣ ብጣዕሚ ፕሮፋይል ምግባር ገለ፣ ኣነ ከምታ ዝበልኩ ንዓይ ፐርሰናሊ ዝበፅሓኒ ነገር ኣይነበረን። ከምዚ ዛይድ ዝበሎ፣ most of the time፣ ከምዚ ናብ ጸሊም ስለ ዝኾንኩ፣ ጸሊም እዮም ኢሎም ሓስቡ ኮኑ፣ ወይ ስፓኒሽ እዩ፣ ሓበሻ ስለ ዝኾንኩ፣ ናብ ስፓኒሽ ኢሎም ስለ ዘብሉ፣ ንዓይ ፐርሰናሊ ዝበፅሓኒ ነገር። ግን ብዙሓት ሰባት፣ ዕርክቲ ኣለዉ፣ መሳርሕቲ ኣለዉኻ፣ እቲ ዝበፅሖም ባያሲስ ብጣዕሚ ብዙሕ እዩ። ኣብቲ ከም ዝበልኩ ኣብ ናይ ኒውዮርክ ሚድያ ድማ ብሕልፊ ከዓ ኒውዮርክ ከዓ መዓት ብዙሕ ህንዲ፣ ብዙሕ ዓረብ፣ ኣብዚ ኣነ ዝነብሮ ኩዊንስ ናይ 141 ዜጋታት ኣለዉ። ሕጅስ ብጣዕሚ ብዙሕ ዓረብ ኣሎ፣ ብዙሕ ህንዲ ኣሎ፣ ብዙሕ ባንግላዴሽ ኣሎ። ስለዚ እዞም ሰባት እዚኣቶም ኩሉ ብዙሕ ግዜ ሪፖርት ክግበር ከሎ ኣብቲ ኒውስ፣ ሽግራት ከም ዘጋጥሞም ትሰምዕ ኢኻ ኮንስታንትሊ። እዚ ዋላ እቲ ቴምፕሎም ዝፀሓፍ ድዩ፣ ዋላ ኣብ ሳብወይ፣ እታ ቴሮሪስት ጎ ባክ ሆም ዝብሉ ዶ፣ ኩሉ ግዜ ኢኻ ትሰምዕ። ኮንስታንት እዚታት ሲ ኣሎ። ሕጂ እውን ሓደ ሓደ ግዜ ኣይተረፈን። ግን ታንክ ጋድ ሕጂ እዚ 9/11 ኤቭሪ የር ክመጽእ ከሎ ኩሉ ሰብ ኒውዮርክ ኢዝ ሪማይንድድ ብዛዕባ እዚ። እታ ሓንቲ ክብላ ዝደሊ፣ ደሓን እንዳረሳዕኻ እያ ትኸይድ። ከም ሰብ መጠንሲ ሰርቫይቫል ስለ ዲክቴት ዝገብረካ፣ እንዳረሳዕኻዮ፣ ኣክንዲ ኤቭሪ ኣወር ትዝክሮ፣ ኤቭሪ ዊክ ትዝክሮ፣ ሕጂ